كما يتمسيو خبركم تخاتلتين لومي ربع سلسة جنبوت الساعة 9 مشات استدالوا زينا وشتن وطعن حيزنا لكم قريبنا لنا كتكاتلنا بخبر دعدم بيترس منقص أرست زينا سواء يابنات النتا بدوباو قيه بحري دفعت دحتم رحايتا راس دوميران عسل بتيها عبد زبعان سبب أهل نباب نمفوس قاس الحجز كان متحفتي عبد كرن تخايدو هاجرو محبر ولنتاوين لقست دم قطري ولنتاوين لقست مسسان زتبابع سراح كم تعم جمجيمو عبد السودان كاب 4 جنبوت مشوعات معتات مقرات التوقيف القدر عبد سمع كم تبت حد حبيرون بريزيدنت إيران إبراهيم رئيسي عبد سوريا وقعوا عودة المفتسام لومي كتما دمشق آتيو عبد رواندا حركات علاقة نوحجن لعلي 9 سبات كم زموتو تقاليهم كاب دحتم استوسد عماق حمد استوسخا صواء هي بناصنت ناي زوادو باوقي بحر عدتا بمقصال بدفعه دحتم رحايتا راس دوميران عسبن بصيحه نت سن سرعه استخاتله وكيل إيرينا احمد داني محمد نزلاخو صبصاب غير مسكل غرز غير كقربايو بثلاثة ميازيا أبتيعو بستخايدة سنة سرعات نزوبا دوبا وقيح بحر استركبت سواء هي بناصنت بأم حضر الزوبا أمباسادر محمد سعيد مانتاي سلطان رحيتا عبد القادر داود صحافي زباو جنبار لديمقراطية الفتحين أتو رزانا ميكيلن أبو انبر بايتو أتو علي نور علي تسنيا أبو دفعات دحتوم رحيتا راس دميران ودبايت كتما عصبن عدتا كايدام እታጽዋ ካብቲ 370 ኪሎ ሜትር ዝሸፈነ ናይ መሬት ጉዕዞ ብምካድ ካብቲ ጃንዳ ወያነ ወደብ ዓሰብ ንምቁፅጻር እልብዝ ዘይብሉ ሓይሊ ኣሰሊፉ ዘካየዱ ሓያል መጥቃዕቲ ብጽኑዕ ምኽቲ ሓይልታት ምክልኻል ኤርትራ ዝፈሸለሉን ዝተደምሰሰሉን ካብ ዓሰብ ንሸነኽ ምዕራብ 37 ኪሎ ሜትር ርሒቑ ኣብ ዝርከብ ድፍዓት ድሕቱም ኣብ ዝበፅሐትሉ ብህዝብን ሓይልታት ምክልኻልን ብወተሃደራዊ ሰልፍን ባህላዊ መሰናዶታትን ዝማዕረገ ድሙቕ ኣቀባብላ ተገይሩላ أمباسادر محمد سعيد مانتاي أبزس معقال حزب إرترا ربحاتاتن رستو نحلفو الزيهب وقادا من كبر واقع زخف المخانو حلوف تاريخو مسكر كم زخونه بمتكاس حمد دحتوم زحاقفهم سماعتات مسبهرياون سبسرحون صلات قطيم مسعارو مرأيا مورراس حدر سماعتات مخانو أرديوم هي بناصنت بدحرزي كاب دحتوم 120 كيلومتر ناي مريت غعزو اب زكايرتلو اب عدتات حارسيله ابون كليمان دمق اقبابلنا تغبرلا نابتا ماكل بهلاو سلطان زخونه رحايتا اب زبصحتلو معروق اقبابلا تغيرلا كاب رحيتا دما نابتي كاب باب المندبن علماو النقداوي مسمر بحرن بزلو قربت لعل جيوبوليتيكاون قطباونا قداسنت زونن راس دوميرا ابز بصحتلو بهزبن سراويتن تسنيا ناب چافتي غوبو ديبا أموداتا عصب ابز بصحتلو دما بهزبن سراويتن تمسسالي دمق اقبابلا تغيرلا أب زبعان سبب متحبار جنافر هاجراوي محبر منسياتن تمارون مينستر تمرتن استودبك أنا متحفتي كاب 27 كسب 3 ميازيا أب كتما كرن تخايدو أو هايدي تنايت مدب ويدرو شاملا قبر كيدان أب زاب تو مبرهي تمدب أب حبر تسبح فشا أب تمارون منسياتن دما بفلاي بهل نباب زخصكوسن زسف حلون بايتان مفتار زعلم مخونا جنزيبان نت إعلامان مسمار رابطي كنا تساتفو درستن كالوت قدوساتن أب متحفتي ناي إسرامي تاويت مقدال واقاك قبرون كلو
ጎኑ ኣብ ንባብ ዘተኮራ ዓውደ ዘተ ሰሚናራት መመረቕታ መጽሓፍትን ካልእን ከም ተኻይደ ጠቂሳ ድማ ዋላ እኳ ካብ ናይ ዝሓለፈ ዓመት ዝሓሸ ውዳብን ትሕዝቶን እንተነበሮ ተሳትፎ ተምሃሮ ካልኣይ ደረጃ ከምቲ ዝድለ ከም ዘይነበረ ገሊጻ ኣብቲ ምርኢት ዝተሳተፉ ነይሪና ብዛሃቦ ሓበሬታት መደብ ባህሊ ንባብ ንምኽስኳስን ኣንበብቲ ዜጋታት ንምትባዕን ዝፃወቶ ተራ በቐሊል ከም ዘይግመት ብምጥቃስ ቀነ መጽሓፍቲ ዝካየደሉ መዓልታት ክነውሕ ካልኦት ዞባታት ተመሳሳሊ ንጥፈታት ከካይዳ ከምኡውን ክለባት ንባብ ዝዓብያሉ መዳያት ክናደ ተላብዮም ተምሃሮ ብወገኖም ንኣገዳስነት ናይቲ ቅነ ብምጥቃስ ኣብ ዓመት ሓደ ግዜ ጥራይ ኣብ ክንዲ ዝካየድ ኣጋጣሚታት ፈጢርካ ክድፍኣሉ ተማሕፂኖም ኣብ ዞባ ዓንሰባ ካብ 6 ክሳብ 8 ጉንቦት 2022 ቀዳማይ ምርኢት መጽሓፍቲ ከም ተኻይደ ዝዝከር ኮይኑ ሎሚ ዓመት ንካልኣይ ግዜ እዩ ዝካየድ ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ቁጽሪ ወለንታውያን ለገስቲ ንምስሳን ኣብ ዝሓለፈ ዓመት ዝተሳላሰለ ዕማም ዘተባብዕ ፍረ ከም ተረኽቦ ገምጊሙ ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ አብርሃም ከቕርቦ እዩ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣብ 2022 ወዳቢው ብምስፋሕ ቁጽሪ ወለንታውያን ለገስቲ ንምስሳን ዘካየዶ ጻዕሪ ዘተባብዕ ውፅኢት ከም ዝተረኽቦ ብ29-30 ሚያዝያ ኣብ ከተማ ደቀ ምሓረ ኣብ ዘካየዶ ገምጋም ሓቢሩ ኣብቲ ወከልቲ ጨናፍር ኣብ ዞባታት ዝተረኽብሉ ኣኼባ ዝሓለፈ ዓመት 14,500 ከረጺት ደም ብወለንታውያን ከም ተለገሰ እዚ ድማ ካብቲ ናይ 2021 ብ30 ሚታዊት ከም ዝዓቢ ተገሊጹ ኣደ መንበር ማሕበር ወይዘሮ ኣለም በርሀ ኣብ ዘስምዐቶ ቃል እቲ ቀንዲ ዕላማ እኹልን ውሕስን ትሕዝቶ ባንክ ደም ምርግጋጽ ከም ዝኾነ ብምጥቃስ ነዚ ክውን ንምግባር ማሕበር መሓውራቱ ኣብ ዞባታት ብምስፋሕ ንቕሓት ሕብረተሰብ ክብንምባል ይነጥፍ ከም ዘሎ ኣብሪሃ ኣብ ህዝቢ ዝተኻይደ ጎስጓሳት ምስ ተራ መራኸቢ ብዙሃን ሃገርና ተደሚሩ ኣብ ምስሳን ቁጽሪ ለገስቲ ደም ዓብዪ ኣስተዋጽኦ ከም ዝነበሮ ዝሓበረት ወይዘሮ ኣለም ንቁርብነትን ተገዳስነትን ለገስቲ ደም ከምውን ንኣበርክቶ ሃገራዊ ባንክ ደም ኣመስጊና ኣብ ዞባታት እውን ቁጽሪ ለገስትን ንዓበይ መጽእ እኳ እንተሎ እቲ ማሕበር ናይ ባጀትን መሳለጥያን ደገፍ ስለ ዘይብሉ ናብ ንኡስ ዞባታት ንምዝርግሑ ዝግበር ጻዕሪ በዳሂ ኮይኑ ምህላው ተሓቢሩ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃ ብወገኑ ምስ ሃገራዊ ማሕበር ወለንታውያን ለገስቲ ደም ተዋሂዱ ዘሰላስሎ መደባት ዓብዪ ገስጋስ የመዝግብ ከም ዘሎ ብምግላጽ ብወለንታውያን ዝልገስ ደም 99.9 ሚታዊት ከም ዝበጽሐ ኣብሪሁ ኣብ መወዳእታ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ከሰተ ሃገራዊ ማሕበር ወለንታውያን ለገስቲ ደም ዝቖመሉ ዕላማ ንምውቃዕ ንዘካይዶ ጻዕሪ ብምምጓስ ካብ ለገስቲ ዝተኣከበ ደም 80 ሚታዊት ጠለባት ሆስፒታላት ሃገርና የማልእ ምህላው መርኣያ ናይቲ ውሁድ ስራሕ ከም ዝኾነ ሓቢሩ ኣስታት 500 ተምሃሮ ዝተሳተፎ ባህላዊ ስፖርታውን ትምህርታውን ቅነ ተምሃሮ ዘባጋሽ ባርካ ን4 መዓልታት ብውዕውዕ መንፈስ ኣብ ባሮንት ተኻይዱ ወኪል ኤሪና ዮናስ ተኸደ ንዘዳለዎ ጸብጻብ ሳምራዊት ሊብያ ከተቕርቦያ 16 ዞባታት ዝተሳተፎ ባህላዊ ስፖርታውን ትምህርታውን ቅነ ተምሃሮ ዞባጋሽ ባርካ ውሁድ ሱታፌ ንትርናዕ ፍልጠት ተምሃሮ ብዝብል ቴማ ካብ 28 ሚያዝያ ክሳብ 1 ግንቦት ኣብ ባረንቱ ተኻይዱ እቲ ቅነ ስፖርታዊ ውድድራት ሓፈሻዊ ፍልጠት ክትዕን መደርን ሙዚቃን ስነ ጽሑፍን ቁሸ ትምህርቲ ምህዞን ሰንዓን ከምኡውን ኢደ ስራሓትን ቅባን ዘጠቓለ ምንባሩ ኣካይድ ናይቲ መደብ ሓቢሮም ኣብ መዛዘሚ ስነ ስርዓት ሓለፍቲ ኮሚቴ ቅነ ትምህርቲ ኣብ ዘቕርብዎ ጸብጻብ ኣገዳስነት ናይቲ ቅነ ኣብ ምፍታሽ ዝምባሌታትን ምዕባልን ዓቕምታት ድሕሪ ምጥቃስ ኣብያተ ትምህርቲ ተሳታፍነትን ተወዳደርትን ንምውሓስ ዝገበሮ ልዑል ቅድመ ምድለዋት ብምምጓስ ኣብ ገለገለ ዓውድታት ዝተረኣየ ድሩነት ተሳትፎ ተምሃሮን ኣብያተ ትምህርትን ኣብ ቀጻሊ ክእረማት ተሓሳሲቦም ኣስታሻን 500 ተምሃሮ ከም ተሳተፉ ዝሓበረ ኣብ ወንበር ኣካይዲት ኣካል መምህር ሰለሙን ተክለ ሃይማኖት ትሕሶ ናይቲ ቅነ ንመስርሕ ምምሃርን ምስትምሃርን ድርኺ ዝፈጥርን ተምሃሮ ኣብ ኣብያተ ትምህርቶም ንዘጥርዮ ኩል መድያዊ ብቕዓትን ዘንጸባርቕ ምዃኑ ብምግላጽ ኣብያተ ትምህርቲ ጎኒ ጎኒ ትምህርታዊ ንጥፈታትን ተምሃሮ ዝምባላታቶም ብቕዓቶም ዝፍትሽሉ ባይታ ምፍጣር ክሰርሓ ተላብዩ ኣመሓዳሪ ዞባ ጋሽ ባርካ ኣምባሳደር መሐሙድ ዓሊ ሑሪ ብወገኑ እቲ ቅነ ንዘሎ ዕቑር ጸጋታት ዘጉልሕ ስለ ዝኾነ ኩለን ኣብያተ ትምህርቲ ብዕቱብ ክሰርሓሉ ብምዝኽኻር ብደረጃ ንኡስ ዞባታትን ዞባን ዝውደብ ስፖርታዊ ባህላውን ትምህርታውን ቅነ ተምሃሮ ንምዕዋት ምምሕዳራት እጃመን ከበርክታ መምሃራንን ኣሌትን ድማ ናይ ተወዳዳርነት መንፈስ ንምስራጽ ኣበርቲዖም ክሰርሑ ኣዘኻኺሩ ኣብ መወዳእታ ብውልቅን ብጋንታን ብደረጃን ንኡስ ዞባን ዝተዓወቱ ሽልማት ተዓዲሉ
ሃገራዊ ሽማግለ ኤርትራውያን ኣብ ጀርመን ቅያስ ጡም መስርዕ ብዝብል ቴማ ብ22 ሚያዝያ ኣብ ከተማ ፍራንክፈርት ሳልሳይ ጉባኤ ኣቃኒዑ ኣብዚ ጉባኤ ካብ 26 ከተማታት ዝተወከሉ ሓለፍቲ ሃገራዊ ሽማግለ ከተማታትን ሓለፍቲ ውዳቤታት ብደረጃ ጀርመንን ተሳቲፎም ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዑ ቃል ኣብዚ እናእትዎ ዘለና መድረኽ መሕያል ውዳቤ ልዑል ኣተኩሮ ከም ዝሓትት ብምዝኽኻር ብማእከልነት ሃገራዊ ሽማግለ ዝዕመም ተልእኮ ንምድንፋዕ ጉባኤ በሓያል ውሳነታት ከም ዝወፅእ ዘለዎ ጽኑዕ እምነት ገሊጹ ጸሓፊ ሃገራዊ ሽማግለ ኣቶ ሙሴ ፍሳሐ ኣብ ዘቕረቦ ካብ 2018 ክሳብ ሚያዝያ 2023 ናይ ዝተዓመ መደባትን ብድሆታትን ጸብጻብ ኣብ መስርሕ ዝነበሩ ብልጫታትን ሕፅረታትን ብሰፊሑ ከብርህ እንከሎ ተሳተፍቲ ድማ ብዕምቀት ዘትየምሉ ኣብ መወዳእታ ጉባኤኛታት ንዝቐረበ ንድፊ ዝተኸለሰ ዓንዲ ሕጊ ሃገራዊ ሽማግለ ድሕሪ ምጽዳቕ ሓዳስ ኣካየዲት ኣካል ተመሪጻ ጠቕላሊ ቆንስል ኣቶ ክብራብ ተኸስተ ኣብ ዝሃቦ መዛዘመ ቃል ንኩሎም ኣበርክቶ ዝገበሩ ድሕሪ ምስጋን ሓዳስ ኣካየዲት ኣካል ሃገራዊ ሽማግለ ጀርመን ሰናይ ምንየቱ ገሊጹ ዝኸበርኩም ተኸታተልቲ ድሕሪ ዝሓፃር መሰጋገሪት ኣህጉራዊ ዜናታት ኣብ ሱዳን ኣብ መንጎ ብጀነራል ዓብዱልፈታሕ አልቡርሃን ዝምራሕ ስሩዕ ሰራዊትን ብጀነራል መሐመድ ሓምዳን ዳግሎ ዝምራሕ ሓይሊ ወሃብ ቁልጡፍ ደገፍን ካብ ጽባሕ 4 ግንቦት ን7 መዓልታት ዝቕጽል ስምዕ ምቁራጽ ተኽሲ ከም ተበጽሐ ተቓሊሑ ክልቲኦም ወገናት ኣብዚ ሓድሽ ስምዕ ከም ዝበጽሑ ዝሕበር ዘሎ ንሓምሻይ ግዜ 30 ሚያዝያ ዝተበጽሐ ን72 ሰዓታት ዝጸንሕ ተኽሲ ናይ ምቁራጽ ስምዕ ሎሚ ፍርቅለይቲ ከብቅዕ ምዃኑ ኣብ ዝግለጸሉ ዘሎ እዩ እንተኾነ ኣብ ገለ ከባቢታት ካርቱምን ካልእ ቦታታትን ሓሊፉ ግጭት ይቕጽል ምህላው እዮም ናይ ቀረባ ተዓዘብቲ ዝገልጹ ውድብ ሕብራት ሃገራት ሕብረት ኣፍሪቃን ዞባዊ ውድብ ኢጋድን ነዚ ሓድሽ ስምዕ ምቁራጽ ተኽሲ ብምምጓስ ናብ ዘላቒ ስምዕ ንኸምርሕ ክልቲኦም ወገናት ካብ ተጻብኦታት ክሕየቡን ናብ ናይ ዘተ ጠረጴዛ ክቐርቡን ጸዊዖም ኣለዉ በዚ ካብ 15 ሚያዝያ ዝካየድ ዕጥቃዊ ግጭት ልዕሊ 500 ሰባት ከም ተቐትሉን ልዕሊ 4,000 ከም ዝቐሰሉን ጸብጻባት ጥዕና የረዱ ፕሬዚደንት ኢራን ኢብራሂም ራኢሲ ኣብ ሶርያ ወግዓዊ ናይ 2 መዓልታት ምብጻሕ ንምፍጻም ሎሚ 3 ግንቦት ከተማ ደማስቆ ኣትዩ እዚ ዑደት እዚ ድሕሪ ምውላዕ ግጭት ሶርያ ኣብ 2011 ብፕሬዚደንት ኢራን ዝተኻየደ ናይ ፈለማ ብምጻሕ ከም ዝኾነ ጸብጻባት ኣረድዮም ኣብዚ ብሓያሎ ኣባላት ካቢኑ ተሰኒ ዘካየዶ ዘሎ ዑደት ፕሬዚደንት ራኢሲ ምስ ፕሬዚደንት ባሻር አልኣሳድን ካልኦት ላዕለዎት ሰብ መዚ ሶርያን ኣብ ምምዕባል ኩሉ መድያዊ ዝምድና ክልቲአን ሃገራት ዘተኮረ ዝርብ ከም ዘካይድ ተገሊጹ كما أكلت عدت دما عب مونغو كريتيان مشاركة هاجرات حياة لسمعت كختم تثبيت كم زجبر من قستات كريتيان هاجرات عب زوج ومجلس فليتهم. بريزيدنت رئيسي عب ذهبوا جازيت أو مجلسي هت عدت نزمدنا كريتيان هاجراتن ناي حبار محزانة قبل زتقصو حزب الله ناي ليبانوسن عب مترارن معبالن العلا قداس النت كم زهلوا يحبيرون. ኣብ ግጭት ሶርያ ኢራን ንሰራዊት መንግስቲ ዝገበረቶ ወተሃደራዊ ደገፍ ኣብ ዓወት ሰራዊት ዘይነዓቕ ኣበርክቶ ከም ዝነበሮ ይዝሕበር ዑደት ፕሬዚደንት ራኢሲ ኣብ ሶርያ ምስቲ ሶርያ ደስኪሉ ዝጸንሐ ኣባልነታ ኣብ ውድብ ሕቡራት ዓረብ ንምብርባር ዲፕሎማስያዊ ተበግሶታት ዝውሰደሉ ዘሎ ከምኡን ሱዑድያን ኢራንን ዲፕሎማስያዊ ዝምድነን ኣብ ዘመሓየሸሉ ብምዃኑ ኣብ ምድራዕ ሰላምቲ ዞባ ልዑል ኣገዳስነት ክህልዎ ትፅቢት ይግበር ኣብ ምዕራባዊ ሩዋንዳ ዝተኸስተ ብርቱዕ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋ ዕለቕለቕን ውሕጅን ሰብኣውን ንዋታውን ክሳራታት ወሪዱ ብውሕዱ 95 ሰባት ከም ዝሞቱን ሓያሎ ካልኦት ዳሃዮም ጠፊኡ ከም ዘሎን ዝጠቐሱ ሰብ መዚ ሲቪላዊ ድሕነት ሩዋንዳ ኣብ ልዕሊ ኣባይትን ትሕተ ቐርፅን እውን ዕንወት ከም ዝወረዳ ገሊፆም እቲ ካብ 2 ግንቦት ወጋሕታ ጀሚሩ ተኸስቱ ዘሎ ብርቱዕ ዝናብ ፈለግ ሰብያ መሊኡ ብምፍሳሱ እቲ ክሳራታት ከም ዝሰዓበዮም ሰብ መዚ ሲቪላዊ ድሕነት ዝሕብሩ እቲ ባህርያዊ ሓደጋ ገና ይቐጽል ብምህላው ዘውርዶ ክሳራታት ክዛይድ ከም ዝኽእል ድማ ኣሚቶም ቤት ጽሕፈት ምክትታል ሜትሮሎጂ ሩዋንዳ ኣብዚ ወርሒ ግንቦት ብርቱዕ ዓቐን ዘለዎ ዝናብ ከም ዝኽሰት ዘንፍት ትንቢት ኩነታት ኣየር ከም ዘሎ እዩ ከጠንቅቕ ጸኒሑ ሩስያ ንመጠን ፍርያት ስትራቴጂያዊ ኣጽዋር ብዓይነትን ብዝሕን ከተዛይዶ ምዃና ኣፍሊጣ
ሚኒስተር ምክልኻል ሩስያ ሰርጌይ ሸይጉ ሃገሩ ግዳማዊ ተጻብኦታት ንምምካት ዝተራቀቀ ሚሳይላት ዘጠቃለለ ተወሳኺ ኣጽዋር ከተፍሪ እዋን ምዃኑ ኣረድዩ ብዘይካዚ ሩስያ ንመጠን ናይቲ ናብ ደባት ዩክሬን ተጸጉዓ ኣጽዋር ክብ ከተብሎ ምዃና ሚኒስተር ሰርጌይ ሸይጉ ኣፍሊጡሎ ሩስያ ወተሃደራዊ ዓቕማ ብምድንፋዕ ስጋት ኪዳን ሰሜን ኣትላንቲክ ኔቶ ንምግታእ استراتيجية وعطوار ناب مسارع مكلخالا كتصنبر مصنحا يذكر متتاو نيتو اب كينات يوكرين مس روسيا اب قطاو وتادراو رصمي كيشمو تنتنت سغاتوم كغلصو صنيحم الله اب اوروبا حبرت متن قطباو زقبابه اب زحالفو ورح ميازيا لعلي 700 ميتايت كم زبصحت صبصبات حبيروم جرمن فرنسان زركبن بقطبات زبلصغا ابالات نايت حبرت بتي قطباو تريو حلفي كالوت كم تهاسيا تصبصب ارديو ابتي حبرت واغاتات مسارتاويان طلبات هيوت بحفشا مغبي ندادن مستند ما بفلاي بنهاري كم زوسخ يزغلص اتي كستات ابزي ورحزي مريسو كزايد كم زخل زموتو كيلاتات قطباو صغمات حزبي كغدد تقودو كم زل حبيروم اب هاغرات اوروبا واغا نداد بفلاي دحري مولع كينات يوكرين بنهاري كم زوسخ يزتقاس هاغرات معرب بتي كينات مساميسن اب لعلو روسيا زصدقو غراتات اب لعلين كبيد قطباو حاسيا يورد كم زلو يحبر روسيا ناب هند تغبرو متن سدد زيت تصاري ندادي اب زحلف ورح ميازيا قدم حج بصيحو ناب زي فلت درجه كم زدي بتغليصو روسيا معلتاوي بجمجم 1.7 مليون برميل زيت تصاري ندادي ناب هندي كم زلاخت از دما كابتي سعوديان عراقن بدمر ناب هند زلاخو متن كم زايد تفليطو زينا حجي كابتي اب تمسسال ورحين ناي 2022 ناب هند زلاخوتن متن زيت تصاري ندادي ب25 ميتايت كب كم زبله صبصبات عبيروم اتمتن ابزي حزنا يزلنا ورح غنبوت بزلو كقصل كم زخلي غمتات زلو موساخ متن سدد نداد روسيا ناب هندي مريا نايتي اب مونغن نادم فعز مت زلو نغداو ملو وات مخانو يتقاس زي خبركم تحتاتلت زينا نمفصام ارستاتو صوا هي بناتنت اب دباو قيح بحري دفعت دحتم رحايتا راس دوميران حسب بصيحا اب زوا عن سبب بهل نباب نمخصقاس زحجز كن مصحفتي اب كتما كرن تخايدو هاجراو محبر ولنتاوين لجست دم قطري ولنتاوين لجست مسسان زتوابع سرح كم تعم يميمو اب السودان كبر بعد جنبت ان شوعات معلتات مقرات توصف جبر بسمع كم تبصحت عبيرون بريزيدنت ايران ابراهيم رئيسي اب سوريا وقعوا عدة من فتصام لومي كتما دمشق اتيو اب رواندا بحركات علقلقن وحجن لعلي 9 سبات كم زموتو تقاليهم زي خبركم تخاطلت زينا تفصيمو السلام